ፍቱዋት ተኸታተልቲ ኤሪዋይኬ ቴክ፣ ሎማዓንቲ ሒዝናልኩም መጺና ዘለና መደብ ከመይ ጌርና ግዜና ብኣግባቡ ተጠቒምና ውጽኢታውያን ሰባት ከም ንኸውን እዩ። እዚ መደብ እዚ ካብ ናይ ኢንስፓየር ኢትዮጵያ ብስነ ወርቂ ታየ ዝቐረበ ምሉእ ብምሉእ እኳ እንተዘይኮነ ናብ ትግርኛ ዝተተርጎመ እዩ። ነቲ ናይ ኣምሓርኛ ቪድዮ ምስ ትደልዩ ኣብ ዲስክሪፕሽን ሊንክ ከቐምጠልኩም እየ። እዚኣ ቻናል እዚኣ ሓዳሽ ከም ምዃና መጠን እውን ናትኩም ሰፖርት የድልየና እዩ እሞ ሳብስክራይብ ምግባር ንዓኹም ቀላል ነገር ንዓና ግን ብዙሕ ዋጋ ዘለዋ ነገር እያ እሞ ሳብስክራይብን እታ ናይ ደወል ምልክት ብምጽቃጥ ናትና ፋሚሊ ክትኮኑ ትኽእሉ ኢኹም። ስጋዕ እዚኣ ቪድዮ መጨረሻ ክትከታተሉኒ እንዳጋበዝኩ እውን ናብታ ቪድዮ ሌትስ ጎ። ግዜኻ ብኸመይ ተሕልፎ ኣለኻ? ብግዜ ኣጠቓቕማኻ ሕጉስ ኢኻ? ትደልዮ ውጽኢት ይህበካ ኣሎ? እሞ ሎማዓንቲ ናይ ታይም ማናጅመንት ምንነትን ከመይ ጌርና ንቆጻጸሮን ክንመሃር ኢና። ግዜ ምቁጽጻር ንተወሰነ ንጥፈታት ብፍላይ ከኣ ንኣሳልጦን ስሉጥነትን ንምምሕያሽ መደብ ናይ ምውጻእን ናይ ምቁጽጻርን መስርሕ እዩ። ግዜ ምቁጽጻር ክበሃል ከሎ ምስ ስራሕ፣ ማሕበራዊ ናብራ፣ ስድራ ቤት፣ መሕለፊ ግዜ ከምኡ እውን ምስ ብሕታዊ ረብሓታት እተሓሓዘ እዩ። ንኣብነት ናብቲ እንኸዶ ሃገር ናይ ካልእ ቋንቋ ተዛረብቲ ከም ምዃንና መጠን ንሕና እውን ናይቲ ሃገር ቋንቋ ናይ ምዝራብ ክእለት ክህልወናን ክንለምዶን ኣለና። ንምንታይሲ ስራሕ ንምስራሕ፣ ኣቑሑ ገዚእኻ ንኽትምለስ፣ ምስ ሰባት ንኽንረዳእ ቋንቋ ወይ ከኣ እንረዳድኣሉ ነገር ከም ዘድልየና ኣይንዘንግዕ። ስለዚ ኸኣ ኣብዚ ዘለናዮ ቦታ ኮይና ግዜና እንዳተቖጻጸርና ዓላማና እውን ከይረሳዕና ነቲ ዘድልየና ነገር ምግባርን ምክንዋንን እዩ። ነዚ እውን ኢና ታይም ማናጅመንት ወይ ከኣ ግዜ ምቁጽጻር ንብሎ። ታይም ማናጅመንት ክንብል ከለና ግን ክንርድኦ ዘለና ነገር ንግዜ እንቆጻጸሮ ወይ ከኣ ሎሚ ኣይጥቀመሉን እየ ንጽባሕ ግን ይጽንሓለይ እንብሎ ነገር ኣይኮነን። ታይም ማናጅመንት ዝበሃል ነገር የለን፣ ሰልፍ ማኔጅመንት ደኣ እምበር። ሰልፍ ማኔጅመንት ወይ ከኣ ርእሰ ምግታዕ ማለት ንጠባይካን ንሓሳባትካን ንስምዒታትካን ውጽኢታዊ ብዝኾነ መንገዲ ናይ ምቁጽጻር ክእለት እዩ። እዚ ማለት ከኣ ርእስኻ ካብ ሕማቕ ነገር እንዳገታዕካ ንዓኻ ዘርብሓካ ነገር ምግባር ማለት እዩ። እሞኸ ከመይ ጌርና ነማዕብሎ? ሓሙሽተ መገድታት ንግዜ ኣጠቓቕማ። ቀዳማይ፣ ግዜኻ ብኸመይ ከም እተሕልፎ ፍለጥ። ንግዜኻ ብኸመይ ከም እትጥቀመሉ ንምውሳን ዝሕግዝ መዝገብ ሓጋዚ እዩ። መብዛሕትኡ ግዜኻ ኣበይ ኢኻ እተሕልፍ? ማለት ኣብ ስራሕ፣ ምስ ስድራ ቤት፣ ብሕታዊ ወይስ ኣብ መዘናግዒ? ነቲ ኣዝዩ ብዙሕ ግዜ ዝወስደልካ ዕዮኻ ምልላይካ፣ ኣብቲ ኣዝዩ ኣገዳሲ ንጥፈታት ግዜኻ ተጥፍእ እንተኣሊኻን ምውሳንካ ሓደ ስጉምቲ ክትወስድ ክሕግዘካ ይኽእል እዩ። ነቲ ልሙድ ዕዮታት ንምዕያይ ዘድሊ ግዜ ኣጸቢቕካ ምፍላጥካ፣ መደብ ኣብ ምውጻእን ንኻልእ ንጥፈታት ክንደይ ዝኣክል ግዜ ከም እትረክብን ኣብ ምግምጋምን ዝያዳ ክውንነታዊ ንኽትከውን ክሕግዘካ ይኽእል እዩ። ካልኣይ፣ ውጥን ወይ ፕላን ኣውጽእ። ኣብ ህይወትና ውጥን እንተዘይብልና ህይወትና ንምምራሕ የሸግር እዩ። ውጥን ክንብል ከለና እውን ኣብ ሰዓት ክንድዚ ከምዚ ክገብር እየ፣ ድሕሪ ቁሩብ ግዜ ከምዚ ስለ ዝኸውን እየ ነዚ ነገር ዝገብሮ እንዳበልና እነቐምጦ ነገር እዩ። ኣብ ዕለት ዕለት እንገብሮም ንጥፈታት እውን ምስ እቲ ዓላማና ዝተተሓሓዙ ክኾኑ ኣለዎም። እዚ ኸኣ ነቲ ታርጌትና ክንጭብጦ ወይ ከኣ ክነሳኽዖ ይሕግዘና እዩ። እዚ ማለት ከኣ ናይ ጸሎት፣ ናይ ምንባብ፣ ናይ ምዝንጋዕ፣ ስራሕ ናይ ምስራሕን ግዜና ፈሊና ናይ ምግባር እዩ። ንኣብነት ንግሆ ተሲእኻ ስፖርት ናይ ምስራሕ ልምዲ ክኸውን ይኽእል እዩ። ሳልሳይ፣ ሎሚ ምውዳእ እንዳኸኣልካ ንጽባሕ ኣይትበል። ሰኑይ ዕለት ክትውድኦ ዝነበረካ ነገር ንሰሉስ ኣይትበል። ስለዚ ኣብ ህይወትካ ወሳኒ ሰብ ክትከውን ኣለካ። ከምቲ ምሉእ ህይወትካ ብውሳኔ ዝተመልአት፣ ንኣብነት ንግሆ ተሲእካ ክትስእ ወይስ ስቕ ክብል? ቁርሲ ክበልዕ ወይስ ከይበላዕኩ ስቕ ክብል? ንክስቶ ክድውለሉ ወይስ ከይደወልኩሉ ክገድፎ? ዝብሉ ሓሳባት ኣለዉ። ነገር ግን ናትካ ወሳናይነት ይሓተካ እዩ። ርኢኻ ጀሚርካ ትውድእ እንተኾንካን ሎማዓንቲ ክትውድኦ ዝነበረካ ንጥፈታት ሎሚ እንተወዲእኻ ወሳኒ ሰብ ኢኻ። ኣብ ህይወትካ ነቲ ከቢድ ስራሕ ካብቲ ቀላል ስራሕ ኣቐዲምካ ስርሓዮ፣ ምኽንያቱ እቲ ቀሊል ኣይከብደካን እዩ። ኣብ ሎማዓንቲ ኾንካ ንጽባሕ ይኹነለይ እንትብል እንተኾንካ ብተመሳሳሊ ጽባሕ እውን ድሕሪ ጽባሕ ይኹነለይ እንዳበለ ግዜኻ ክባኽን ወይ ከዓ ዌስት ክኸውን እዩ። ራብዓይ፣ ኮንሰንትሬሽን ወይ ከዓ ኣቓልቦ። ክትዘናጋዕ እንከለኻ ተዘናጋዕ፣ ክትሰርሕ እንከለኻ ትኹረት ሂብካ ስራሕ። ንዓኻ ካብ ዝርብሹኻ ወይ ከዓ ከደናግዩኻ ዝኽእሉ ነገራት ገለል ኢልካ ትኹረትን ከይተቐነሰ ንዓኻ ኣብ ልዕል ዝበለ ደረጃ ዘብጽሓካ እንተኾይኑ ኣቓልቦኻ ኣይትፈለዮ፣ ቀጽለሉ። ብተወሳኺ ህይወትካ ዝቕይር ሕልሚ ወይ ከዓ ጎል እንተሃሊካ ኣብኡ ትኹረት ሂብካ ራእይኻ ጨብጦ። ንኣብነት መጽሓፍ እንዳንበብካ ህይወትካ ንምቕያር ውጥን ሃሊካ ግን ከዓ ኣብ ተንብበሉ እዋን ዝርብሹ ነገራት ንኣብነት ሞባይል ክኸውን ይኽእል እዩ። ካብቲ እተንብበሉ ዘቋርጸካ እንተኾይኑ ሞባይልካ ካብ ጥቓኻ ኣሊኻ ናብቲ መጽሓፍ ምንባብካ ህይወትካ ክቕይር ዝኽእል ናብኡ ትኹረት ሂብካ ምንባብ እዩ ኮንሰንትሬሽን ንብሎ። ሓሙሻይ፣ ኣብ ኣዝዩ ብዙሕ ነገር ብሉጽ ንምክትከውን ኣይትፈትን። እዚ ማለት 10 ስራሓት ክሰርሕ እየ እንዳበልካ ንባዕልኻ ቃል ኣይትእቶ። ንኣብነት ስፖርት ክሰርሕ እየ፣ መጽሓፍ ከንብብ እየ፣ ሓድሽ ስራሕ ክጅምር እየ፣ ትምህርቲ ክጅምር እየ እንዳበልካ ግዜኻ ኣብ ዋጋ ዕዳጋ ኣይትእትዎ። ኣብ ቁሩብ ነገር ኣቓልቦ ሂብካ ብሉጽ ንምዃን ፈትን። እዚ ማለት ግን ኩሉ ስራሕ ኣይትኽእሎን ኢኻ ማለት ኣይኮነን። ኣብዚ ከዓ ቀንዲ ክንርድኦ ዘለና ነገር ብዙሕ ስራሕ ክሰርሕ እንዳበልና ግን ከዓ እንተዘይሰሪሕናዮ ንባዕልና ዘለና ኣመለኻኽት ክቕየርን ርእሰ ተኣማንነትና እውን ክቕንስ ይኽእል እዩ። ርኢኹም እንተኾንኩም ሰረቕቲ ወይ ከዓ ብጣዕሚ ሓሰውቲ ሰባት ፊት ንፊት ዓይንኻ ክርእዩ ኣይክእሉን፣ ከምኡውን ርእሰ ተኣማንነትን የብሎምን። ንምንታይ? ምኽንያቱ ቃሎም ኣዕጺፎም እዮም፣ ሓስዮም እዮም። ሓደ ሓደ ግዜ ከምዚ እውን ንብል ኢና፣ ጽባሕ ንግሆ ክትስእ እየ ንብል። ግን ከዓ ኣርፊድና ምስ ተሳእና ንግሆ ትስእ ኢለስ ኣርፊደ ተስኤ ከመይ ዝኣመሰልኩ ሕማቕ ሰብ እየ እንዳበልና ንባዕልና ዘለና ኣመለኻኽት ይወርድ። ስለዚ ኣብ ብዙሕ ነገር ቃል ኣይንእቶ። ገንዘብ ከምጽእ እየ፣ መኪና ክዕድግ እየ፣ መንበሪ ገዛ እውን ክገዝእ እየ እንዳበልካ ቃል ኣይትእቶ። ኣብ ሓዲኡ ብሉጽ ኩን። እሞኸ ፍቱዋት ተኸታተልትና መደብና ኣብዚ ዛዚምና ኣለና። ከይረሳዕኩ ካብዘን ሓሙሽተ ናይ ግዜ ኣጠቓቕማ ኣዚኹም ዝፈተኹሞ መገድን ሕቶ እንተሃልይኩምን ኣብ ናይ ኮመንት ቦታ ምጽሓፉለይ። ከምኡውን ሳብስክራይብ ምግባር ኣይረሳዕ። ብተወሳኺ እዛ ቪድዮ ከም ትፈትውዋ ስለ ዘይጠራጠር ላይክ እንዳገበርኩምን ብኻልእ ትሕዝቶን መደብን ስጋዕ ንራኸብ። ኩላትኩም ኣብዚ ዘለኹም ደሓን ኩኑለይ።